ሰላም ዝኸበርኩም ተዓዘብቲ፣ ከመይ ቀኒኹም? ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ኣብ ከተማታት ከረንን ኣስመራን ክካየድ ዝቐነየ ሻምፒዮን ክለባት ኤርትራ ትማሊ ሰንበት ብዓወት ጋንታ ደንደን ሚኒስትሪ ምክልኻል መዛዘሚ ረኺቡ። ኣብ ስታዲዩማት ከተማታት ኣስመራን ከረንን ብ24 ዲያኑ እናተመርሐ ንክልተ ሳምንታት ክካየድ ዝቐነየ ሻምፒዮን ክለባት ኤርትራ ትማሊ ሰንበት ኣብ ሰዓታት ድሕሪ ቀትሪ ኣብ ስታዲዩም ኣስመራ ብወግዒ መጋረጅኡ ዓጽዩ። ናብዚ ናይ ፍጻመ ጸወታ ኣብ ዝነበሮ ከተማታት ኣስመራን ከረንን ብቐደም ተኸተል ቀዳመይቲ ኮይነን ዝሓለፋ ቀይሕ ባሕርን ደንደንን ኣብ ፍጻመ ሻምፒዮን ክለባት ኤርትራ ተራኺበን። ቀይሕ ባሕሪ ኣብ ግጥም ፍርቂ ፍጻመ ንኣልነስር ናይ ከረን ዝረትዐት ክትከውን እንከላ፣ ደንደን ሚኒስትሪ ምክልኻል ድማ ንደንደን ናይ ከተማ ከረን ኣንበርኪኻያ ናብ ግጥም ፍጻመ በጺሓ። ካብ ቅድሚ ቁሩብ ዓመታት ኣትሒዘን ቀንዲ መቐናቕንቲ ጋንታታት ኮይነን ዝርከባ ደንደንን ቀይሕ ባሕርን ኣብ ፍጻመ ምብጽሐን ብኣጉየን ቀልቢ ኣፍቃሪ ስፖርት ስሒበን። ንግጥም ናይዘን ክለባት ክዕዘብ ዝመጸ ህዝቢ ካብ ጻት ንጻት ስታዲዩም ኣስመራ መሊኡ ነቲ ጸወታ ድምቀት ወሲኹሉ። ስታዲዩም ከተማ ኣስመራ ኣብ ናይ ክለባት ጸወታታት ክንድዚ ብዝሒ ዘለዎ ተዓዛቢ ከእንግድ ድሕሪ ነዊሕ እዋናት ንፈለማ ግዜ እዩ ነይሩ። ክለባት ቀይሕ ባሕርን ደንደንን ኣብ ሓጺር ግዜ ብዝጥረዮ ሓያል ምትህልላኽን ተወዳዳርነትን ንፍቕሪ ኩዕሶ እግሪ ኤርትራ ናብ ናይ ተስዓታት ዝመለሰሉ እዩ ክብሉ ገለ ተዓዘብቲ ክዛረቡ ተሰሚዖም። ጸወታ ናይዘን ክልተ ክለባት ብማእከላይ ዳኛ ኢንተርናሽናል ዳኛ ኢድሪስ መሓመድ ዑስማን፣ ናይ መስመር ዲያኑ ኢንተርናሽናል ዲያኑ ኢዮቤል ሚካኤልን ዓደን ሳልሕን እናተመርሐ እዩ ጸወቱ ፈሊሙ። ቀይሕ ባሕሪ ኣብ ፈላሞ ደቃይቕ ናይቲ ግጥም ብተደጋጋሚ ናብ ልዳት ደንደን ክትጽጋዕ ተራእያ። ስጡም መስመር ምክልኻል ሃኒጻ ትከላኸል ዝነበረት ደንደን ኣብ ሓሙሻይ ደቂቕ ናብ ልዳት ቀይሕ ባሕሪ ኣብ ዝኣተወትሉ ደገ ወጺኣ ንዝተባህለት ኩዕሶ ኣጥቃዓያ ሳልሕ ካብ ሞት ህይወት ኣልቢሱ ናብ ልዳት ቀይሕ ባሕሪ ዝለኣኻ ኩዕሶ ኣብ ተኸላኸላይ ቀይሕ ባሕሪ ተመስገን ቀላቲ ተጋጫ ኣብ ሰኪዐት ቀይሕ ባሕሪ ተራእያ። ቀይሕ ባሕሪ ዝተመዝገበታ ሸቶ ግብረ መልሲ ንምሃብ ብኣየር ናብ ልዳት ደንደን ትልእኸን ዝነበረት ኳዕሳስ ውጽኢታውያን ኣይነበራን። ደንደን እውን ብመንገዲ እቲ ንዝረኸባ ጋንታ ሸቶ ከየመዝገበላ ዘይወጽእ ኣጥቃዓያ ሮሜል ዓብዱ ብተደጋጋሚ ናብ ልዳት ቀይሕ ባሕሪ ትጽጋዕ እኳ እንተነበረት፣ ቁመታት ተኸላኸልቲ ቀይሕ ባሕሪ ግን ንፈተነታት ሮሜል ዓብዱ ኣብ ዕላማ ከይበጽሓ ከምክንወን ተራእዮም። ቀዳማይ እብረ መሪሕነት ደንደን 1-0 ኣምሪሑ፣ ክለባት ናብ ገለልያ መቐየሪ ክፍሊ ኣብ ዘምርሓሉ ዝነበራ እዋን፣ ኣሰልጣኒ ደንደን ሳምሶም ሃብተማርያም ጀለስ ምስ ማእከላይ ዳኛ ኣብ ቆይቂ ብምእታው ብክልተ ብጫ ካርድ ብቀይሕ ካርድ ተባሪሩ። ንዝቕጽል 45 ደቂቕ ድማ ምስ ተዓዘብቲ ኮይኑ ክከታተል ተገዲዱ። ንካልኣይ እብረ ክልቲኤን ክለባት ኣብ ማእከል ዝተሓጽረ ፈተነታት ዝሰሓወ ጸወታ ሒዘን ናብ ሜዳ ተመሊሰን። ኣብ 73 ደቂቕ ኣከፋፋሊ ክለብ ደንደን ናሆም ታደሰ ንተስፋ ደንደን ዘበረኸት ንተስፋ ቀይሕ ባሕሪ ድማ ዘጸልመተት ካልኣይቲ ሸቶ ናይቲ ግጥም ኣብ ልዕሊ ናይ ቅድም ክለቡ ቀይሕ ባሕሪ ኣመዝጊቡ። ናሆም ወላ እኳ ብመንገዲ ቀይሕ ባሕሪ ደሚቑ ዝወጸ ተጻዋታይ ይኹን፣ ኣብ ልዕሊ ናይ ቅድም ክለቡ ዘመዝገባ ሸቶ ግን ብፍሉይ ክጽንብላ እዩ መሪጹ። ጸወታ ብ2-0 መሪሕነት ደንደን እናቐጸለ ኣብ ሓሙሻይ ደቂቕ ብጌጋ ናብ ገዛእ ልዳቱ ሸቶ ኣመዝጊቡ ዝነበረ ተኸላኸላይ ቀይሕ ባሕሪ ተመስገን ቀላቲ ኣብ 87 ደቂቕ ንክለቡ ዝኸሓሰላን ናብ ጸወታ ዝመለሰላን ሸቶ ኣመዝጊቡ። ቀይሕ ባሕሪ ማዕረ እትገብራ ሸቶ ንምምዝጋብ እኳ እንተተቓለሰት፣ ግዜ ኣኺልዋ ግን ብደንደን 2-1 ተረቲዓ ንዋንጫ ክለባት ኤርትራ ኣማዕድያ ክትሪኣ ተገዲዳ። ኣብዛ ግጥም ኣከፋፋሊት ደንደን ናሆም ታደሰ ብሉጽ ተጻዋታይ ናይዛ ግጥም ተጸዊዑ። ድሕሪ ምዝዛም ጸወታ ብዓይነቱ ፍሉይ ዝነበረ ናይ ምዕዳል ሽልማት ስነ ስርዓት እዩ ተኻይዱ። ኣብዚ ብክለብ ደንደን ዝተባሕተ ሽልማት ብሉጽ ሓላዊ ልዳት ክብሮም ሰለሙን ክለብ ደንደን፣ ብሉጽ ተጻዋታይ ኣከፋፋሊ ደንደን ናሆም ታደሰ፣ ብሉጽ ኣመዝጋቢ ሸቶ ኣጥቃዓይ ደንደን ሮሜል ዓብዱ ብ15 ሸቶታት፣ ብሉጽ ኣሰልጣኒ ድማ ኣሰልጣኒ ክለብ ደንደን ሳምሶም ሃብተማርያም ብምዃን ተሸሊሞም። ናይ ጠባይ ዋንጫ ድማ ካብ ደቡባዊ ቀይሕ ባሕሪ ንዝመጸት ክለብ ደንካልያ ተዋሂባ። ብቐዳም ኣብ ናይ ደረጃ ንጓል ከተማ ኣልነስር 2 ብ1 ዝረትዐት ደንደን ናይ ከረን ሳልሳይ ተርታ ብምሓዝ ተዓዋቲት ነሓስ መዳልያን 50,000 ናቕፋን ኮይና። ናይ ነዊሕ ዓመታት ክብራ ካብ ግዜ ናብ ግዜ ብደንደን ዝውሰዳ ዘሎ ቀይሕ ባሕሪ ካልኣይ ደረጃ ብምሓዝ ብሩር መዳልያን ንእሽተይ ዋንጫን 75,000 ናቕፋን ተሸሊማ። ቻምፒዮን ክለባት ኤርትራ ብምዃን ዝተዓወተት ደንደን ድማ ወርቂ መዳልያን ዓባይ ዋንጫን 100,000 ናቕፋን ተሸሊማ። እዚ ውድድር ነቲ ዝመጽእ ዓመት ክጅምር ኣብ ሓሳብ ዝርከብ ሃገራዊ ሊግ ኤርትራ መገምገሚ ምዃኑ ዝፍለጥ ኮይኑ፣ ኣባላት ሃገራዊ ፌደሬሽን ኩዕሶ እግሪ ኤርትራ ነዚ ድሕሪ ነዊሕ ዓመታት ዘርኣዩና ፍሉይ ስራሕ ምስጋና ይብጻሓዮም። ኣብ መወዳእታ ምስ ኣሰልጠንትን ተጻወትትን ክለባት ጋዜጣዊ መግለጺ ክነካይድ ኣብ ዝሓተትናሉ፣ ብወገን ደንደን ኣሰልጣኒ ሳምሶም ሃብተማርያምን ብሉጽ ተጻዋታይ ናሆም ታደሰን ክርከቡ እንከለዉ፣ ብወገን ቀይሕ ባሕሪ ግን ዝተረኽበ ሰብ ኣይነበረን። ኣሰልጣኒ ደንደን ሳምሶም ሃብተማርያም ኣብቲ ዝገበሮ ጋዜጣዊ መግለጺ፣ ኣብ ዕረፍቲ ምስ ማእከላይ ዳኛ ዘጋጠሞ ግርጭት ይቕሬታ ከም ዝሓተሉ ገሊጹ። መጀመርታ እንኳዕ ሓጎሰና ንኹላትና። እዚ ዋንጫ ካብ ዝጅምር ቻምፒዮን ዞባ ማእከል ኮይና፣ መቐጸልቱ ኸኣ ሃገራዊ ውድድር ኣሎ ምስ ተባህለ ዓቢ ምድላዋት ኢና ጌርናሉ። ምኽንያቱ ቻምፒዮን ዞባ ማእከል ተኾይንካ፣ እዚ ዝዓበየ ኸኣ እቲ ናይ ሃገር እንዲኻ ትጥምት። ቀዳመይቲ ዕላማና ነበረት ከኣ እዚኣ ዋንጫ። ነዚ ታሪኽ እዚ ዘይተጓናጸፉ ብዙሓት ተጻወትቲ ነይሮም። እዚ ታሪክ ክሰርሖ ከም ዘለኩም ተባሂሉ ብዓብላልነት ከኣ ነቲ ውድድር ስለተዳለናሉ ብኹሉ መዳይ ማለት እየ ብዓብላሊ ጎል ከባቢ 37 ጎል እንዳኣተና ኢና ኣብዚ በጺሕና። ዝግብኡና ዝግበአና ዓወት ኢና ረኺብና። ስለዚ እቲ ምድላዋትና ነዚ ዝምልከት ነይሩ ማለት እዩ። ክለብ ቀይሕ ባሕሪ ዓባይ ክለብ ጋንታ እያ፣ ታሪክ ዘለዋ ጋንታ እያ። ቅድሚ ሕጂ ብቀይሕ ባሕሪ ተባሒቱ ነበረ ዋንጫ፣ ሕጂ ደንደን እያ ትርከቦ ዘላ። ከም ጋንታ ኣኽቢርና ኢና መጺና። ጽቡቕ ጸወታ እዮም ተጻዊቶም። ግን ንሕና ዝያዳ እቲ ናቶም ስልቲ ዝያዳ ሃይ ፕረስ ጌርካ ጸቒጥካ ከመይ ጌርካ ዕድላት ምፍጣር፣ ንሕና እውን ዓብሊልናዮ እቲ መደብና ሒዝናዮ መጺና። ብዙሓት ዕድላት እውን ፈጢርና ኢና። ስለዚ ቀይሕ ባሕሪ እውን ብወገኖም ጽቡቕ ጸወታ እዮም ኣርእዮም፣ ግን መወዳእትኡ እቲኣ ትዕወት ጋንታ ዕወት ስለ ዘለዋ ኢና ተዓዊትና። ኣዝዩ ጽቡቕ ጸወታ እዩ ነይሩ። ንሕና እቲ ቀንዲ ዕላማና ካብ ናይ ዝሓለፈ ተመክሮ ጌርና ዲሲፕሊን እዩ ቀዲ ሒዝናሉ መጺና። ነዚ ኸኣ ምናልባሽ ዓብለሎም ኣንበስ ማለት እዩ፣ ፋውል፣ ኣዝያ ከባድ ፋውል እዩ ሰሪሑ። ሬድ ካርድ ትግብኦ ነይራ። ንምንታይ ዕሽሽ ኢልካዮ እምበር ዝኾነ ኣጸያፊ ክሳይ ኣበልኩን፣ ግን ክብል ኣይነበረንን መሪሐ ከለኹ። ይቕሬታ ክሓተላ ክእል እየ። ምኽንያቱ እቲ ዝዓበየ ዓወት እየ ንኽርኢ ዘለኒ። ስለዚ እቲ ዲስፕሊን እውን ንተጻዋታይ ከምኡ እንዳገበርኩ ኣነ ከምኡ ገብር ኣይነበረን፣ ግን ጸርፊ ኣይኮነን ወይ ዝኾነ ክሳይ ኣይነበረን ምስ ዳኛ። ስለምንታይ ሸለል ኢልካያ እዚኣ ዘይትሕልፍ ኢለዮ፣ ተሃዊኹ እዩ ውሳኔ ወሲኑለይ። ግን ምስዚ ዓወት ኩሉ ደምሲስና ይቕሬታ ክንብል ንኽእል። ብዙሕ ነገር ኢኻ ትመሃር። ሕጂ እታ ዝነበረት፣ እቲ ዝነበረ ምልልስ፣ እቲ ዘረባ ብኸመይ ቀይሕ ሂቦ ገለ ኣይፈለጥኩን። ግን ኣሰልጣኒ ኢኻ፣ ክጎድለካ ኣይትደልን ኢኻ። ንዓና ቁሩብ ይስምዓካ፣ በቲ ሓደ ወገን ከኣ ዝያዳ ሞራል ህበካ። ምኽንያቱ ኣብ ላዕሊ ኮይኑ ክዛረብ ከሎ ንሪኦን ንሰምዖን ነርና ኢና። ስለዚ ብዓቢኡ ከኣ ይቕሬታ ሓቲትላ ኣሎ ማለት እዩ። እዋ፣ ኣነ ሕጂ እዚ ናይ መጀመርታ ንጋንታ ኢና ሓሲብና መጺና። ቅድሚ መጀመርታ ኣብ ከረን ኢና ንወዳደር ነርና። ኣብኡ ሕጂ ናይ ኩሉ ተጻዋታይ ብቕዓት ኣብ ጽቡቕ ቁመና እዩ ነይሩ። ኣነ ንበይነይ ዝተፈልየ ትግባኣኒ እያ ይብልኒ ነይረ። ሕጂ ድማ እዛ ተዓዊተላ ዘለኹ ትግባኣኒ እያ ይብል፣ ምክንያቱ ናይ ጋንታ ዓወት እዩ። ብጣዕሚ ቲም ስፕሪት ኣዝዩ ልዑል ስለ ዝነበረ ሓደ ተፃዋታይ ክርኳሕ ስለ ዘለዎ እየ ተሸሊመ። እዛ ሽልማት ናይ ጋንታ እያ፣ ኣነ ኣይተፀበኹን ነይረ ማለት እዩ። ንዖም ጥራሕ ዘይኮነ ንጋንታ ምልእትነት እያ ቲም ደንደን ንዓይ ዝግባእ። እዛ ዓወታትና ናይ ኣርባዕተና ስለ ተሸለምና ንሕና ንየተሉ ኣይኮነን፣ ንሕና ኣይኮንናን በይንና ፅዒርና፣ ምልእቲ ጋንታ እያ ፅዒራ፣ ስታፍ ኣካየድቲ ጋንታ ፅዒሮም እዮም፣ መወልቲ ፅዒሮም እዮም። ስለዚ እቲ ብሉፅ ተፃዋታይሲ ብሉፅ ኣሰልጣኒ ኣይሕቦነሉን እየ። ናይ ጋንታይ ምልእቲ ግን ግባእ እዩ ዝብል ኣነ። ህዝቢ ካብ ጫፍ ንጫፍ ይመሊኡ፣ ብናይ ፅላል ይኹን ብናይ ፀሓይ ማለት እዩ። ንዓና ኩሉ ነገራቱ ገዲፉ ነቲ ስፖርት ንኸዕቢ ከምዚ ኢሉ ክድግፈና ምምፅኡ ብጣዕሚ ደስ ይብለካ። ኣብ ነንሕድና ኣብ ተፃወትቲ ሲ ክንዘራረብስ ኣይከኣልናን፣ እቲ ድምፂ ናይ ህዝብስ በርቲዕና ነይሩ። ስለዚ ንህዝቢ ብጣዕሚ የመስግኖም፣ ንደገፍቲ ቀይሕ ባሕሪ ይኹን ንደገፍቲ ደንደን የመስግኖም። ብዓብዪ ከዓ ንደገፍቲ ክለብ ደንደን የውሃና ክብሎም እፈቱ። ስለዚ ንሕና እዚ ከምቲ ካልኦት ሃገራት ቻምፒዮን ክለባት ነናይ ዓደን ምስ ኮና ናይ ቻምፒዮን ክለባት ኣፍሪቃ ዝሳተፍኦ ንሕና ኣብኡ ክንሳተፍ ንደሊ ኢና። ወፂና ንሃገርና ከዓ ክነበርክት ዝያዳ ብናይ ሃገራዊት ጋንታ ካብ ዝለዓለ ደረጃ ክንበፅሕ ንደሊ ኢና። ስለዚ እዚ ውድድር እዚ ናይ ዞባ ማእከል ተዓዊትና፣ ሕጂ ድማ ናይ ቻምፒዮን ክለባት ኤርትራ እውን ተዓዊትና ኣለና። ሕጂ ንሕና ኣብ ዝመፅእ ንፅበዮ ውድድር ናይ ክለባት ቻምፒዮን ኣፍሪቃ ንዑ ኢና ንፅበ። ምክንያቱ ፕሮፌሽናል ተፃወትቲ ክበዝሑ ኣለዎም። ኩሉ ግዜ ፃዕርን እዩ ዝዕወት። እቲ ብቀይሕ ባሕሪ ተባሒቱ ነበረ ውድድር ሕጂ ከም ኣሰልጣኒ ኮይነ ኣብ ደንደን ተቐይሩ ኣሎ። ዋንጫ ናፅነት ወሲድና፣ ቻምፒዮን ወሲድና፣ ብዓብዪ ኸዓ እዛ ሃገራዊ ውድድር ተኻይዳ ኸዓ ወሲድና ኣለና። ስለዚ ክንዮ ጋንታታት ካልእ ጋንታታት ዳዓለምካ ንዝለዓለ ክሰርሕ ዓቢ ሓላፍነት ተሰኪመ ኣለኹ። እቲ ቀይሕ ባሕሪ ትበፅሖ ነበረት መድረኽ ኣብ ደንደን ከዓ ዝያዳ ውሕስነት ዘለዎ ክብሪ ዘለዎ ምዕቃብ ዳገበርኩ ንቻምፒዮን ዞባ ማእከል እውን ከዕውታ ኢለ ክፅዕር እየ። ኣነ ኣደይ ወላዲተይ እየ ደወፍያ። ብጣዕሚ ብኩሉ ነገር ካብ ብንእስነት እያ ኣትሒዛ ኣብዚ ደረጃ ክበፅሕ ዝሓገዘትኒ ማለት እዩ። ኩሉ ግዜ ኩዕሶ ክጅምር ከለኹ እዛ ዋንጫ ዝሓስባ ነይረ። ኣብ ብዙሕ ውድድራት ናይ ውልቂ ሽልማት ገለ ኣይነበረን። ሓንሳብ ሓንሳብ እዩ ኣብ ናይ ሚኒስትር ምክልኻል ወይ ኣብዚ ናይ ሻምፒዮን ማለት እዩ። ሕጂ ብዙሕ ኣይተፀበያ ንዓ ዋጋ ከፍለላ። ሕጂ እዚኣ ነደይ ወላዲተይ የወፍያ ማለት እዩ። ትማሊ ኣብ ቤልጁም ኣብ ዝተኻየደ ናይ ሓደ መዓልቲ ናይ ክላሲክ ውድድር ብሽክለታ ገንት ወቨልገም ቢንያም ግርማይ ምስ ቀዳሞት 10 ኮይኑ ውድድሩ ዛዚሙ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 253.1 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣባል ጋንታ ሊደል ትሬክ ዴንማርካዊ ማድስ ፔደርሰን ንውድድሩ ብ5 ሰዓትን 36 ደቂቕን ብምዝዛም ቀዳማይ ኮይኑ ተዓዊቱ። ኣብ ዝሓለፉ መዓልትታት ንኢስሪ ሳክሶ ክላሲክ ዝተሰመየ ናይ ክላሲክ ውድድር ተዓዊትሉ ዝነበረ ሆላንዳዊ ኣባል ጋንታ ኣልፔሲን ማቲዩ ቫንደርፖል ካልኣይ ደረጃ ክሕዝ እንከሎ፣ ቤልጅማዊ ኣባል ጋንታ ቦራ ሃንስ ግሮ ጆርዲ ሚዩስ ድማ ብ16 ካልኢታት ድሒሩ ሳልሳይ ተርታ ሒዙ። ኣባል ቤልጅማዊት ክለብ ኢንተርማርሼ ዋንቲ ቢንያም ግርማይ ካብ ዕዉት መድረኽ ብ16 ካልኢታት ድሒሩ ሻውዓይ ተርታ ሒዙ ውድድሩ ዛዚሙ። ቢንያም ግርማይ ኣብ 2022 እዚ ውድድር ተዓዊትሉ ምንባሩ ኣይርስዕን። ቢንያም ግርማይ ኣብዛ ናይ ትማሊ ዝሓዞ ሻውዓይ ደረጃ ንክለቡን ሃገሩን ንውልቁን 60 ናይ UCI ነጥቢ ኣመዝጊቡሎ። እዚ ከምዚ ኢሉ እንከሎ ንዝሓለፉ ሸውዓተ መዓልትታት ክካየድ ዝቐነየ ቮልታ ቺክሊስቲካ ካታሎንያ ብዓወት ስሎቬንያዊ ታደይ ፖጋቻ ተዛዚሙ። ኣብ ሸውዐይትን መዛዘሚትን መድረኽ ተቐዳደምቲ ኣብ ውሽጢ ከተማ ባርሴሎና ዝተኻየደት 145.3 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኪንዮ ኣብ ዓቐብ ምሕኳር ኣብ ቅጽበታዊ ውድድር እውን ኣድማዒ ምዃኑ ዘመስክር ዘሎ ኣባል ጋንታ ዩናይትድ ኣረቢያን ኤሚሬትስ ታደይ ፖጋቻ ውድድሩ ብ3 ሰዓትን 15 ደቂቕን 23 ካልኢትን ብምዝዛም ዕዉት ሻውዓይ መድረኽ ቮልታ ቺክሊስቲካ ኮይኑ። ፈረንሳውያን ዶሪያን ጎርደንን ጉላመ ማርቲንን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣባል ኣስታና ኤርትራዊ ቻምፒዮን ኣፍሪቃ ሄኖክ ሙሉብርሃን ብ34 ካልኢታት ድሒሩ መበል 44፣ ኣባል ጋንታ ሊድል ትሬክ ኣማኑኤል ገብረ እግዚኣብሄር ድማ ብ3 ደቂቕን 34 ካልኢትን ድሒሩ መበል 90 ተርታ ሒዙ ውድድሩ ዛዚሙ። በዚ መሰረት ብድምር ግዜ ታደይ ፖጋቻ ብ28 ሰዓትን 21 ደቂቕን 29 ካልኢትን ዕዉት ናይዚ ውድድር ኮይኑ፣ ስጳኛዊ ሚካኤል ላንዳን ኮሎምቢያዊ ኢጋን በርናልን ድማ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣባል ሊድል ትሬክ ኣማኑኤል ገብረ እግዚኣብሄር መበል 68፣ ኣባል ኣስታና ሄኖክ ሙሉብርሃን ድማ መበል 72 ተርታ ብምሓዝ ውድድራቶም ዛዚሞም። ፈደሬሽን ብሽክለታ ዞባ ማእከል ዝሓለፈ ቀዳመ ሰንበት ንዝኽሪ ብብሽክለታ ዝሓለፉ ተቐዳደምቲ ውድድር ኣካይዱ። ኣብ ከባቢ ኢንሹራንስ ኣብ ዝተኻየደ ናይ ዓበይቲ 223 ዓመትን ውድድር ተቐዳደምቲ 128.7 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ መወዳእታ ናሆም ዓንደማርያም ብውልቂ ቀዳማይ ኮይኑ ሕንጻጽ ረጊጹ። ኣኽሊሉ ገብረሂወት ብውልቂ፣ ዳንዮም ፍጹም ብርሃን ኣስቤኮ፣ ፋኑኤል ሓይለኣብ ሰምበል፣ ናኦድ ብርሃነ ደንደን፣ ሜሮን ግርማይ ሰምበል፣ ናትናኤል መድሃኔ ብውልቂ፣ ዳዊት ሳሙኤል ብውልቂ፣ ሜሮን ተሸመ ብውልቂ፣ ናሆም መኮነን ደንደን ድማ ካብ ካልኣይ ክሳብ 10ይ ተርታ ሒዞም ውድድሮም ዛዚሞም። ጁኒየር ተቐዳደምቲ 79.2 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ መወዳእታ ኣብ ዝተገብረ ኣጽዋታዊ ውድድር ሰናይ ሕሩይ ሰምበል ቀዳማይ ኮይኑ ሕንጻጽ ክረግጽ እንከሎ፣ ተኽሉ ርእሶም ሰምበል፣ ቶማስ ኣፈወርቂ ኣስቤኮ፣ ኣቤል ተስፋማርያም ብውልቂ፣ ዳንኤል ሚካኤል ደንደን፣ ኬቨን ተኽለማርያም ኣስቤኮ፣ ሄርሞን ኢሳቕ ደንደን፣ ዮሴፍ ምስግና ጽንዓት፣ ማቱሶላ ኤፍሬም ኣስቤኮ፣ ኣማኑኤል ርእሶም ብውልቂ ካብ ካልኣይ ክሳብ 10ይ ተርታ ሒዞም። ደቂ ኣንስትዮ ተቐዳደምቲ 82.5 ኪሎ ሜተር ኣብ ዝሸፈናሉ፣ ተቐዳዳሚት ሮምና ጉዑሽ ናይ ደንደን ቀዳመይቲ ኮይና ተዓዊታ። ሲዶን ሃብቶም ካብ ሰራየር ሳዋ፣ ቤትኤል እስቲፋኖስ ጋላ ነፍሒ፣ ራሄል ዘርእሰናይ ደንደን፣ ሚለና ያፌት ደንደን፣ ፌበን ሃይለ ሰራየር ሳዋ፣ ኣርሴማ ሃብተሚካኤል ብውልቂ፣ ኣድያም ኢሳቕ ደቡብ ድማ ካብ ካልኣይ ክሳብ ሻምናይ ንዝነበረ ተርታ ተማቒለን። ኣብ ከባቢ ሓምሻይ መደበር ውድድሮም ካብ ዘካየዱ ተቐዳደምቲ ማውንቴን ባይክ ኣብ ዲቪዥን ኤ ሩፋኤል ሰመረ፣ ኣሚናዳብ ወልደዮሃንስ ክልቲኦም ካብ ትጽቢት፣ ዮናታን ተስፊት ካብ ሳሊና ቀዳሞት ሰለስተ ዕዉታት ኮይኖም። ኣብ ዲቪዥን ቢ ሄኖክ ተኪኤ ትጽቢት፣ ኢዮብ ኣማኑኤል ኣሰር፣ ናኡድ ፍትዊ ካብ ቀዳማይ ክሳብ ሳልሳይ ዕዉታት ኮይኖም ዝወጹ እዮም። ኣብ ዲቪዥን ሲ ዩኤል ስብሃትለኣብ፣ ሴም ኣቤል ክልቲኦም ካብ ጎዳይፍ፣ ሮቤል ዳንኤል ካብ ገዛ ባንዳ፣ ኣብ ናይ ደቂ ኣንስትዮ ድማ ኤልያና ክብሮም ጽንዓት፣ ኣርሴማ ዓንደጽዮን ሳሊና፣ ራሄል ዑቕባይ ሳሊና ካብ ቀዳማይ ክሳብ ሳልሳይ ብምዃን ተዓዊተን። ዕዉታት ዝተዳለወሎም ገንዘባውን ናይ መዳልያ ሽልማት ካብ ኢድ ዝተፈላለዩ ሓለፍቲ ተዓዲሎም። ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ቀጺሉ። ብጨንፈር ሚኒስትሪ ትምህርቲ ዞባ ማእከል ዝተወደበ ግጥማት መባእታን ማእከላይን ደረጃ ኣብ መንጎ ሸውዓተ ንኡሳን ዞባታት ከምኡውን ናይ ካልኣይ ደረጃ ኣብያተ ትምህርቲ ዝሓለፈ ቀዳመ ሰንበት ግጥም ፍርቂ ፍጻመ ቀጺሉ ነይሩ። ዝተረኸበ ውጽኢት ድማ ነዚ ይመስል። ኣብ ግጥማት ኩዕሶ እግሪ ደቂ ኣንስትዮ መባእታ ክሊ ዕድመ 10ን 11 ንኡስ ዞባ ደቡባዊ ምብራቕ ቤት ትምህርቲ ጎዳይፍ፣ ንንኡስ ዞባ ደቡባዊ ምዕራብ ቤት ትምህርቲ ሕውየት፣ ንኡስ ዞባ ሰሜናዊ ምብራቕ ቤት ትምህርቲ ላልምባ፣ ንንኡስ ዞባ ጋላ ነፍሒ ቤት ትምህርቲ ዓዲ ቅብ ብተመሳሳሊ ውጽኢት 1-0 ክረትዐን እንከለዋ፣ ደቂ ተባዕትዮ ድማ ንኡስ ዞባ ጋላ ነፍሒ ዓዲ ጓዕዳድ ንንኡስ ዞባ ሰሜናዊ ምብራቕ ላልምባ 1-0፣ ከምኡ ድማ ንኡስ ዞባ በሪኽ ጸዳዱ ንንኡስ ዞባ ሰሜናዊ ምዕራብ ኣስሙር 2-0 ብዝኾነ ውጽኢት ተዓዊተን ኣለን። ኣብ ውድድራት ኩዕሶ እግሪ ማእከላይ ደረጃ ክሊ ዕድመ 12ን 13 ደቂ ኣንስትዮ፣ ንኡስ ዞባ ሰሜናዊ ምብራቕ ኣዱሊስ ንንኡስ ዞባ ደቡባዊ ምዕራብ ሓድነት 1-0፣ ንኡስ ዞባ ደቡባዊ ምብራቕ ዓወት ንንኡስ ዞባ ሰረጀቓ እምባደርሆ 4-0 ክረትዐን እንከለዋ፣ ኣብ ንደቂ ተባዕትዮ ድማ ንኡስ ዞባ ሰሜናዊ ምዕራብ ባሕቲ መስከረም ንንኡስ ዞባ ሰሜናዊ ምብራቕ ሞዴል 1-0፣ ንኡስ ዞባ በሪኽ ጸዳዱ ንንኡስ ዞባ ደቡባዊ ምብራቕ ዓወት 2-0 ብዝኾነ ውጽኢት ተዓዊተን ኣለን። ኣብ ማእከላይ ደረጃ ኩዕሶ መርበብ ደቂ ኣንስትዮ ንኡስ ዞባ ጋላ ነፍሒ ሕምብርቲ ንንኡስ ዞባ ሰረጀቓ ርእሲ ዓዲ 3-0፣ ንኡስ ዞባ ደቡባዊ ምብራቕ ደንበ ሰምበል ንንኡስ ዞባ ሰሜናዊ ምብራቕ ኣዱሊስ 3-2 ክስዕረን እንከለዋ፣ ኣብ ተመሳሳሊ ውድድር ደቂ ተባዕትዮ ንኡስ ዞባ ሰረጀቓ ርእሲ ዓዲ ንንኡስ ዞባ ጋላ ነፍሒ ዓዲ ጓዕዳድ 3-2፣ ንኡስ ዞባ ደቡባዊ ምብራቕ ቤት ትምህርቲ ደንበ ሰምበል ንንኡስ ዞባ ሰሜናዊ ምብራቕ ኣዱሊስ 3-1 ብዝኾነ ውጽኢት ተዓዊተን ኣለን። ብሰንበት ኣብ ዝቐጸለ ግጥም ፍርቂ ፍጻመ ካልኣይ ደረጃ ኣብያተ ትምህርቲ ክሊ ዕድመ 15ን ትሕቲኡን ዝተረኽበ ውጽኢት ነዚ ይመስል። ኣብ ውድድራት ኩዕሶ እግሪ ደቂ ኣንስትዮ ኣስመራ ሓፈሻዊ ንቀይሕ ባሕሪ 1-0፣ ኣብ ናይ ደቂ ተባዕትዮ ድማ ቀይሕ ባሕሪ ንኣስመራ ሓፈሻዊ 4-1፣ ባርካ ንእምባሃራ ብፍጹም ቅላዕ ስዒረንአን። ብዝተረኸበ ውጽኢት ድማ ኣብያተ ትምህርቲ ብኩዕሶ እግሪ መባእታ ንኡስ ዞባ ደቡባዊ ምዕራብ ሕውየት ምስ ንኡስ ዞባ ጋላ ነፍሒ ዓዲ ቀም ንደረጃ፣ ንኡስ ዞባ ደቡባዊ ምብራቕ ጎዳይፍ ምስ ንኡስ ዞባ ሰሜናዊ ምብራቕ ላልምባ ንዋንጫ፣ ደቂ ተባዕትዮ ድማ ንኡስ ዞባ ሰሜናዊ ምብራቕ ላልምባ ምስ ንኡስ ዞባ ሰሜናዊ ምዕራብ ኣስሙር ንደረጃ፣ ንኡስ ዞባ ጋላ ነፍሒ ዓዲ ጓዕዳድ ምስ ንኡስ ዞባ በሪኽ ጸዳዱ ንዋንጫ። ኣብ ናይ ደቂ ተባዕትዮ ድማ ንኡስ ዞባ ሰሜናዊ ምብራቕ ሞዴል ምስ ንኡስ ዞባ ደቡባዊ ምብራቕ ዓወት ንደረጃ፣ ንኡስ ዞባ ሰሜናዊ ምዕራብ ባሕቲ መስከረም ምስ ንኡስ ዞባ በሪኽ ንዋንጫ ክጻወታ እየን። ኣብ ኩዕሶ መርበብ ደቂ ኣንስትዮ ንኡስ ዞባ ሰረጀቓ ርእሲ ዓዲ ምስ ንኡስ ዞባ ሰሜናዊ ምብራቕ ኣዱሊስ ንደረጃ፣ ንኡስ ዞባ ጋላ ነፍሒ ሕምብርቲ ምስ ንኡስ ዞባ ደቡባዊ ምብራቕ ደንበ ሰምበል ንዋንጫ፣ ብደቂ ተባዕትዮ ድማ ንኡስ ዞባ ጋላ ነፍሒ ዓዲ ጓዕዳድ ምስ ንኡስ ዞባ ሰሜናዊ ምብራቕ ኣዱሊስ ንደረጃ፣ ንኡስ ዞባ ሰረጀቓ ርእሲ ዓዲ ምስ ንኡስ ዞባ ደቡባዊ ምብራቕ ደንበ ሰምበል ንዋንጫ ክጻወታ እየን። ኣብ ውድድራት ኩዕሶ እግሪ ካልኣይ ደረጃ ኣብያተ ትምህርቲ ደቂ ኣንስትዮ ድማ ሓላይ ምስ ኣስመራ ሓፈሻዊ ንደረጃ፣ ባርካ ምስ ይስሐቅ ተወልደ መድህን ንዋንጫ፣ ደቂ ተባዕትዮ ድማ ቀይሕ ባሕሪ ምስ ልምዓት ንደረጃ፣ ደንደን ድማ ኣንጻር ባርካ ንዋንጫ ክጠማጠማ እየን። ኣብ ውድድራት ኩዕሶ ኢድ ሃንድቦል ካልኣይ ደረጃ ኣብያተ ትምህርቲ ንፍርቂ ፍጻመ ዝሓለፋ ብደቂ ኣንስትዮ ቀይሕ ባሕሪ፣ ሓላይ፣ ባርካ፣ ኣስመራ ሓፈሻዊ ክኾና እንከለዋ፣ ብደቂ ተባዕትዮ ድማ ቀይሕ ባሕሪ፣ ሰማእታት፣ ባርካን ኣስመራ ሓፈሻዊን ኮይነን ኣለዋ። ስፖርታዊ ውድድራት ቅነ እዚ ምብራቕን ሓይሊ ባሕሪ ኤርትራን ብዝተፈላለዩ ውድድራት ይቕጽል ኣሎ። ኣብ ግጥማት ኩዕሶ እግሪ ምስ እንርኢ፣ ጋንታ ማዶት ካብ ሱሌማን ዑስማን ኣብ መበል 41 ደቂቕ፣ ከምኡውን ካብ ረፈረንደም መሓሪ ድሕሪ ረፍቲ ኣብ 67 ደቂቕ ብዝረኸበተን ሸቶታት ኣብ ልዕሊ ሰንዓቡር 2 ብ1 ክትዕወት ክኢላ። ሰንዓቡር ድማ ካብ ስዕረት ዝነገፈታ ሸቶ ካብ ተጻዋታያ ዑስማን ሙሳ ረኺባ። ኣብ ዝቐጸለ ጸወታ ሓራት ዕረፍቲ ኣብ ምእካሉ ኣብ 45 ደቂቕ ካብ ተጻዋታያ ኣታኽልቲ ገብረ ሚካኤል ብዝረኸበታ እንኮ ሸቶ ተሓጊዛ ኣብ ልዕሊ ሃርሚል 1 ብ0 ተዓዊታ። ጋንታታት ገደምን ሃርሚልን ከምኡውን ዳህላክን ሃዋኪልን ኣብ ዘካየዶ ግጥም ድማ 1 ብ1 ብምፍላይ ነጥቢ ተመቒለን። ጳውሎስ ጴጥሮስ ካብ ገደም፣ ሴም ፋኑኤል ካብ ሃርሚል፣ ቢንያም ነጋሲ ካብ ዳህላክ፣ ፊሊሞን መንግስተኣብ ካብ ሃዋኪል ሸቶታት ዘመዝገቡ ተጻወቲ ነይሮም። ኣብ ውድድር ኣትሌቲክስ 800 ሜትሮ ቀዳማይ ናስር ሰላሓዲን ዓፋ ካብ ጋንታ ሃዋኪል፣ ካልኣይ መሓሪ ተስፋ ጋብር ከሰተ ካብ ጋንታ ማዶት፣ ሳልሳይ ሳሙኤል ሓይለኣብ መሓሪ ካብ ሃዋኪል ኮይኖም ክዕወቱ እንከለዉ፣ ኣብ ውድድራት ዝላ መሬትን ልዕልን ድማ ኣብ ዝላ መሬት እድሪስ ማሕጁብ፣ ፊደል ወልደ ሚካኤል፣ ሴም መድሃኔን ብቐደም ተኸተል ካብ ቀዳማይ ክሳብ ሳልሳይ ክወጹ እንከለዉ፣ ኣብ ዝላ ልዕለት ድማ ዓብዱል ከሪም ማሕሙድ፣ ኢብራሂም ዓብደላን ሓድሽ ፍቓዱን ተኸታቲሎም ካብ ቀዳማይ ክሳብ ካልኣይ ኮይኖም ተዓዊቶም። ኣብ ናይ 100 ሜትሮ ጉያ ምስ እንርኢ ድማ ይከኣሎ ተወልደ፣ ሱሌማን ገብረእዝጋብሄር፣ ቴድሮስ ያዕቆብ ብተኸታታሊ ክዕወቱ እንከለዉ፣ ኣብ ናይ 10,000 ሜትሮ ድማ መሓሪ ተስፋ ጋብር፣ ብርሃነ ኣብርሃምን ዮሃንስ ርእሶምን ብቐደም ተኸተል ተዓዊቶም። ብዘይካዚ ኣብ ዝተኻየዱ ግጥማት ኩዕሶ መርበብን ኩዕሶ መርበብ ገማግም ባሕርን ምስ እንርኢ ድማ፣ ኣብ ግጥማት ኩዕሶ መርበብ ገደም ንሓራት፣ ሓራት ንማዶት ከምኡውን ሃዋኪል ንሃርሚል ብተመሳሳሊ ውጽኢት 3 ብ0 ክረትዐን እንከለዋ፣ ዳህላክ ድማ ንሃዋኪል 3 ብ1 ኣፋንያታ። ብ20 መጋቢት ኣብ ዝተዛዘመ ግጥማት ኩዕሶ መርበብ ገማግም ባሕሪ ድማ ብሓፈሻ ውጽኢት ቀዳመይቲ ጋንታ ገደም፣ ካልኣይቲ ጋንታ ማዶት፣ ሳልሰይቲ ድማ ጋንታ ዳህላክ ኮይነን ተዓዊተን። ናብ ዜናታት ስፖርታዊ ውድድራት እዚ ምብራቕ ምስ እንሰግር፣ ከም ወትሩ ኣብ ሰዓታት ቅድሚ ቀትሪ ግጥማት ኩዕሶ መርበብ ደቂ ኣንስትዮ ተኻይዱ ነይሩ። ፈለማ ዝገጠማ ክለባት ጋንታ ቡያ ኣንጻር ድራጎን ኮይነን ብዓወት ጋንታ ድራጎን 2 ብ0 ተዛዚሙ። ቀጺለን ጋንታ ሰላሞ ምስ ቀይሕ ኮኮን ኣብ ዘካየዶ ጸወታ ብዓወት ጋንታ ሰላሞ 2 ብ0 ተዛዚሙ። ኣብ ሰዓታት ድሕሪ ቀትሪ እውን ግጥም ኩዕሶ እግሪ ደቂ ተባዕትዮ ብርክት ዝበሉ ተዓዘብቲ ኣብ ዝተረኽብሉ ኣጋጣሚ ተኻይዱ። ፈለማ ዝገጠማ ክለባት ቡያ ኣንጻር ፍልፍል ኮይነን ኣዝዩ ሓያል ምትህልላኽ ዝበዝሖን ልቢ ተዓዘብቲ ዝመሰጠን ጸወታ ነይሩ። ሓንቲ ደቂቕ ኣብ ዘይመልእ ግዜ ተጻዋታይ ጋንታ ፍልፍል ሮቤል ተኽለ ናብ ልዳት ቡያ ሸቶ ኣመዝገበ። እቲ ጸወታ እናዓመረ ኸደ። ድሕሪ 20 ደቂቕ ጋንታ ፍልፍል ብመንገዲ ሰሎሞን ምስግና ሸቶ ደገመት። እቲ ጸወታ ድማ ብመሪሕነት ፍልፍል ዕረፍቲ 2 ብ0 ኣምሪሑ። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ቡያ ዳግማይ ከም ዝዓመርካዮ ሞተር ኣወዳድቦም ብምሕዳስ ነቲ ሜዳ ክብሕትዎ ተራእዩ። ሓያላት ፈተነታት እውን ኣካየዱ። ኣብ 61 ደቂቕ ተስፋ ኣለም ዘርሃንስ ናይ ጋንታ ቡያ ሸቶ ኣመዝገበ። ደጊሙ እውን ኢዮቤል ተኪኤ ናይ ጋንታ ቡያ ንጋንቱ ተመዓራርያ ሸቶ ወሰኸ። ልቢ ክልቲኤን ደገፍቲ ዘንጠልጠለ ህሞት ድማ ተኸስተ። ጋንታ ቡያ ሕጂ እውን ብመንገዲ ኢብራሂም ዓብደላ ኣብ መወዳእታ 90 ደቂቕ ንጋንቱ መደምደምታ ዓወት እተጓናጸፋ ሸቶ ኣቑጸረ። ጸወታ ድማ ብዓወት ቡያ 3 ብ2 ክዛዘም ክኢሉ። ቀጺለን ዝገጠማ ክለባት ጋንታ ድራጎን ምስ ጋንታ ባሕርና ኮይነን፣ ዘደንቕ ጥበብ ጸወታ፣ ርሱን ምንቅስቓስ ናይ ክልቲኤን ክለባት ዝተራእየሉ ድማ ነይሩ። ቁጽሪ 9 ማልያ ዝወለየ ተጻዋታይ ጋንታ ድራጎን ዘሜሮን ስብሃቱ ናብ ልዳት ባሕርና ሸቶ ኣመዝገበ። ያፌት ሓሰን ካብ ጋንታ ድራጎን እውን ካልኣይቲ ሸቶ ወሰኸ። ጋንታ ድራጎን ሓያላት ተጻወትቲ፣ ፍጥነትን ቅልጣፈን ዘለዎም ተጻወትቲ እንተሓዘት፣ ጋንታ ባሕርና እውን ሰናፋት ኣይነበሩን። ኣብ 45 ደቂቕ ብመንገዲ ሚካኤል ዮናስ ሸቶ ረኸቡ። ጸወታ ከም ነቢት እንዳመቀረ ኸደ። ዮሃንስ ማጆር ናይ ጋንታ ድራጎን ኣብ ተወሳኺ ደቂቕ ሸቶ ኣመዝገበ። ባሕርና እውን ግብረ መልሲ ብዝመስል ብሽሒም ዓብደላ ሸቶ ረኸበት። በዚ ድማ ጋንታ ድራጎን ንጋንታ ባሕርና 3 ብ2 ረቲዓታ። ኣብ ተመሳሳሊ ሰዓት ግጥማት ኩዕሶ ሰኪዔት ደቂ ተባዕትዮ ተኻይዱ ነይሩ። ፈለማ ዝገጠማ ጋንታታት ባሕርና ምስ ጋንታ ሚራስ ኮይነን ጋንታ ባሕርና ንጋንታ ሚራስ 66 ብ28 ረቲዓታ። ቀጺለን ዝገጠማ ጋንታታት ድራጎን ምስ ጋንታ ራስ ዱሜራ ኮይነን ብዓወት ራስ ዱሜራ 56 ብ50 ተዛዚሙ። ብ23 መጋቢት እውን ከም ወትሩ ኣብ ሰዓታት ቅድሚ ቀትሪ ግጥማት ኩዕሶ መርበብ ደቂ ተባዕትዮ ተኻይዱ። ፈለማ ዝገጠማ ጋንታታት ጋንታ ቢሻ ኣንጻር ራስ ዱሜራ ኮይነን ብዓወት ቢሻ 3 ብ0 ተዛዚሙ። ስዒበን ዝገጠማ ጋንታታት እውን ጋንታ ድራጎን ምስ ጋንታ ባሕርና ኮይነን፣ ጋንታ ድራጎን ንመጋጥምታ ጋንታ ቢሻ 3-0 ረቲዓታ ወጺኣ። ኣብ ተመሳሳሊ ዕለት ኣብ ሰዓታት ድሕሪ ቀትሪ ኣብ መንጎ ኣርባዕተ ክለባት ደቂ ኣንስትዮ ግጥም ኩዕሶ እግሪ ተኻይዱ ነይሩ። ፈለማ ዝገጠማ ጋንታታት ጋንታ ሚራስ ምስ ጋንታ ቀይሕ ኮከብ ንጸወተን ብማዕረ ውጽኢት 0-0 ዛዚመንኦ። ቀጺለን ዝገጠማ ጋንታታት እውን ጋንታ ራስ ዱሜራ ምስ ጋንታ ስዱሕ ዔላ፣ ራስ ዱሜራ ብመንገዲ ሪም ሙሴ ብዝረኸበታ ሸቶ 1-0 ክትዕወት ክኢላ። ብ24 መጋቢት ውድድራት ቅድድም ብሽክለታ ብክለባት እዚ ምብራቕ ኣሃዱ ኢሉ ፈሊሙ። ፈለማ ተወዳደርቲ ናይ መወዳደሪ ሕንጻጽ ምስ ረገጹ፣ ስነ ስርዓት ምጅማር ብኣዛዚ እዚ ምብራቕ ብርጋዴር ጀነራል ኣብርሃም ዓንዶም መሪቑ ምስ ከፈተ እቲ ውድድር ፈሊሙ። ተወዳደርቲ ኣብ ምጅማሩ ከም ፈረስ ክጋልቡ ተራእዩ። ልቢ ተዓዘብቲ እውን ተምሳጥ ፈጠረ። ቅዱስ ዝኾነ ናይ ተወዳዳርነት መንፈስ ድማ እንዳዓበየ መጸ። እቲ ናይ 55.5 ኪሎ ሜተር ዝቐጸለ ጉዕዞ ኣብ ናይ ምዝዛም ግዜ ምስ በጽሐ መዛዘሚ ደወል ተደወለ። ተወዳደርቲ ከም ንፋስ ክሕምበቡ ተራእዩ። ኣብ መወዳእታ ድማ ቀዳማይ ናብ ናይ ክብሪ ሕንጻጽ ዝረገጸ መዋል ጸጋይ ናይ ጋንታ ሰላም ኮነ። ካልኣይ ተመስገን ክብሮም ናይ ጋንታ ራስ ዱሜራ፣ ሳልሳይ ዝወጸ መኮነን ተስፎም ካብ ጋንታ ራስ ዱሜራ፣ ራብዓይ ናትናኤል ተስፋልደት ካብ ጋንታ ፍልፍል፣ ሓሙሻይ ዓብዱራሒም ሙሳ ካብ ጋንታ ራስ ዱሜራ፣ ሻድሻይ ድማ ዮሱፍ ኢብራሂም ካብ ጋንታ ቀይሕ ኮከብ ብምዃን ዕዉታት ናይቲ ዕለት ኮይኖም። ኣብ ተመሳሳሊ ሰዓት ኩዕሶ ሰኪዔት ተኻይዱ ነይሩ። ፈለማ ዝገጠማ ፍልፍል ምስ ሰላም ኮይነን ጋንታ ሰላም 18 ብ12 ተዓዊታ። ቀጺለን ዝገጠማ ቡያ ምስ ቢሻ ኮይነን ብዓወት ጋንታ ቢሻ 10 ብ4 ተዛዚሙ። ቀጺለን ዝገጠማ ድራጎን ኣንጻር ራስ ዱሜራ ኮይነን ራስ ዱሜራ ንመጋጥምታ 26 ብ14 ረቲዓታ። ጎስጓስን ሓበሬታን እዚ ምብራቕ። ኣብቲ ብዓርቢ 22 መጋቢት ዝተኻየደ ንጥፈታት ኣብ ኩዕሶ እግሪ ብደቂ ኣንስትዮ ብድሆ ኣንጻር ዓላ እየን ተራኺበን። እቲ ብሰሓቢ ምንቅስቓስ ዝጀመረ ጸወታ ኣዝዩ ጽዑቕ ፈተነታት እኳ እንተነበሮ፣ ሸቶ ብዘይምምዝጋቡ ግን ንዕረፍቲ ብዘይ ሸቶ እዩ ተፈላልዩ። ድሕሪ ዕረፍቲ ኣብ ዝቐጸለ ሚዛናዊ ጸወታ ዝፍተና ዝነበራ ኳዕሳሱ ብሓለውቲ ልዳት ይመኽና ነይረን። በዚ ድማ ብዘይ ሸቶ ብናይ ሓባር ውጽኢት ጸወተአን ዛዚመን። ስዒቦም ንሜዳ ዝኣተዋ ናይ ደቂ ተባዕትዮ ክለባት ባርዕ ኣንጻር ቶኮር እየን። ብመሳጥን ምትህልላኽን ዝዓብለሎ ጸወታ እናተኻየደ እንከሎ፣ ተጻወትቲ ጋንታ ባርዕ ብዝፈጸምዎ በደል ቶኮር ፍጹም ቅላዕ ብምርካቦም፣ ብመንገዲ ናሆም ዳዊት መሪሕነት ተትሕዞም ሸቶ ኣብ 45 ደቂቕ ኣመዝጊቦም። ድሕሪ ዕረፍቲ ኣብ ዝቐጸለ ጸወታ ኣብ 90 ደቂቕ ባርዕ ብመንገዲ ፊሊሞን ዘወንጌል ሸቶ ብምርካቦም ተመዓራርዮም። ናይ ጋንታ ባርዕ ፊሊሞን ዘወንጌል ድማ ናይቲ ዕለት ብሉጽ ተጻዋታይ ተረቒሑ። ኣብ ሰዓታት ድሕሪ ቀትሪ ኣብ ዝተሰላሰለ ናይ ክልቲኡ ጸወታ ግጥማት ኩዕሶ መርበብ፣ ኣብ ናይ ደቂ ኣንስትዮ መድሕን ንቶኮር 2 ብ1 ክረትዐን እንከለዋ፣ ኣብ ናይ ደቂ ተባዕትዮ ድማ ዓላ ንኣልጌን 3-0 ኣሰኒፋታ። ቀዳም 23 መጋቢት ኣብ ዝተኻየዱ ስፖርታዊ ግጥማት ብኩዕሶ እግሪ ናይ ደቂ ኣንስትዮ ክለባት ኣልጌን ምስ ዓዲ ሮሴን ፈለማ ናብ ሜዳ ወሪደን። እቲ ብዙሕ ምንቅስቓስ ዝጀመረ ግጥም ዝጥቀስ ፈተነታት ከይተራእዩ ንዕረፍቲ 0-0 ኣምሪሑ። ድሕሪ ዕረፍቲ ተመሓይሸን ዝቐረባ ጋንታ ኣልጌን ኣብ 51 ደቂቕ ብመንገዲ ወይኒ ገብረ መስቀል ሸቶ ረኺበን። ጸወታ እናቐጸለ ኣብ 61 ደቂቕ ወይኒ ደጊማ ሸቶ ብምምዝጋብ ኣልጌን 2-0 ተዓዊታ ክትወጽእ ክኢላ። ወይኒ ገብረ መስቀል ድማ ኮኸብ ተጻዋቲት ናይዚ ግጥም ተባሂላ ተረቒሓ። ንዐን ስዒበን ንሜዳ ዝኣተዋ ናይ ደቂ ተባዕትዮ ጋንታታት ዓላ ኣንጻር ኣልጌን እየን ጸወተን ኣካይደን። ኣብቲ ሩስንን ብዙሕ ፈተነታት ንሸቶ ዝተኻየደሉን ግጥም ዝተመዝገበ ሸቶ ብዘይምንባሩ ብናይ ሓባር ዓወት ጸወትኦም ዛዚሞም። ከምቲ ልሙድ ኣብ ሰዓታት ድሕሪ ቀትሪ ኣብ ዝተኻየዱ ግጥማት ኩዕሶ መርበብ ባርዕ ንዓዲ ረስቶ 2-0፣ ኣብ ናይ ደቂ ተባዕትዮ ድማ መድሕን ንዓዲ ረስቶ 3-1 ረቲዓታ። ብምትሕብባር ፈደሬሽን ባድሚንተን ዞባ ማእከልን ሚኒስትሪ ትምህርትን ንመማህራን ስፖርት ክወሃብ ዝጸንሐ ስልጠና ዳንነት ባድሚንተን ብቐዳም 23 መጋቢት ተዛዚሙ። ኣብቲ ካብ ሸውዓተ ንኡሳን ዞባታት ዝተዋጽኡ ክልተ ደቂ ኣንስትዮ ዝርከብዎም 17 ሰልጠንቲ ብኢንስትራክተር ማትያስ ክፍሎም ክወሃብ ዝጸንሐ ናይ ኣርባዕተ መዓልታት ናይ ዳንነት ባድሚንተን ስልጠና ብቐዳም 23 መጋቢት ብወግዒ ተዛዚሙ። እቲ ብግብራውን ክልሰ ሓሳባውን ተሰንዩ ንኣርባዕተ መዓልታት ዝተዋህበ ናይ ባድሚንተን ስልጠና ድሕሪ 9 ዓመታት ንፈለማ ግዜኡ ዝተዋህበ ስልጠና እዩ። ዝኸበርኩም ተዓዘብቲ፣ ናይ ሎም ሰሙን ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶታት ክሳብ ንራኸብ፣ ሰላም ቅነ።